በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ቅዱስ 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 እግዚአብሔር አምላክ ጎይታ ሰራዊት ነመስግነካ ኣለና። ጎይታ በዛ ዓለት እዚኣ ንዝሓለኻና በዛ ሰዓት እዚኣ ንዘብፃሕኻና ጎይታ ኩሉ መዋዕለ ሂወትና ኣሰኒኻ ባሪኽካ እግዚአብሔር አምላኽና ደጊፍካ ብዘብፃሕኻና ንስኻ ኢኻ ስለ ነመስግነካ ኣለና። እዚ ኩሉ በኣኻ ዝኾነልና እግዚአብሔር አምላኽና እናዘከርና ነመስግነካ ሕጂ እውን ብዘይበኣኻ ዋላ ሓንቲ የብልናን እሞ ፀግዕና ዋልታና ንስኻ ኢኻ ፅላልና ንስኻ ኢኻ እግዚአብሔር አምላኽና ናባኻ ንምዕቆብ ናባኻ ንምህለል ኣለና። በዛ ሰዓት እዚኣ ምሳና ኩን ፀሎትና ምህለላና ስማዕ እግዚአብሔር አምላኽና ነቶም ኩሎም ዝሓመሙ ፈውሶም ነቶም ዝዓረፉ መንግስትኻ ውርሶም ዝሓዘኑ መፀናንዒ መንፈስካ ሰደደሎም ነቶም ተኣሲሮም ዘለው ብቃውሒ መሰለቶም በቲኽካ ሓር ኣውፃእ እዮም ዘላለማዊ ኣምላኽ ነቶም ንስኻ ኢኻ ንኩሉ ክትበፅሕን ክትረድእን ዝከኣለካ ኩሉ ዘለካ ኩሉ ትኽእል ኣምላኽ እሞ ረድኤትካ ንደሊ ኣለና። እግዚአብሔር ኣምላኽና በዛ ሰዓት እዚኣ ኣስማዓና ኦ ጎይታ ስለ ህዝብና ስለ ሃገርና ስለ ኩሎም ቤተሰብና ብዘለውዎ ንካ ናባኻኻ ንማዕብቦም ኣለና። ንዓለም ብምእታ ድማ ኢልካ ድሕረት ክዘልካ ሓላኒ ልምነካ ኣለና እግዚአብሔር ኣምላኽና ከምቲ ናዋርያ ዝመሃርካዮም ፀሎት ኣብ ሰማያት ትነብር ኣቦና እናበልና ንፅዋዕካ ኣለና። ኣብ ሰማያት ትነብር ኣቦና ስምካ ይትቀደስ መንግስትካ ትምፃእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓረግናሎም በደልና ሳሓደገልና ካብ ቃድሕና ነንበራ ፈተና ይትእትወን መንግስትን ሓይልን ክብርን ምስጋናን ንዘላለም ናትካ እማ ኣሜን። ወቅቴ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ክድንግል ይኽእል እዝጋውን ድንግል ይኽእል ኣደ እግዚአብሔር ጎይታ ሰራዊት ሰላም ለክለኹ ንስኻ ወንስ ብረኽቲ ክፍረ ማህፀንኩም ረኺቦም ለተፀጋ እግዚአብሔር ምሳኺዮ ደስ ይበልክ ሓጢኣትና ንሓድገልና ነፈር ወደ ኢየሱስ ክርስቶስ ምንካና ምሕረት ለምንልና ኣሜን። እዛ ሰዓት እዚኣ ምንባር ስጋ ጎይታና ኢየሱስ ክርስቶስ ኣብ መቃብር መፈፀምታ ሰዓት መዓልትን እያ ከምኡ እውን ድቃስ ኣምሳ ሞት ስለ ዝኾነት ከም መወዳእታ ግዜ ዕድመ ሰብ ትቁፅር ፀሎት ኣብ ግዜ ድቃስ ንክርስቶስ ንጉሰይን ኣምላኸይን ምስጋና ቅርብ ኣለኹ ሓጢኣተይ ንክሓድገለይ ከኣልሙን ኣለኹ መበል መዝሙር ዳዊት 130 ኦ እግዚአብሔር ካብ ዓሚቕ ናባኻ እውል ኣለኹ ጎይታየ ድምፀይ ስማዕ ኣዛንካ ናብ ድምፂ ምህልላይ የቕልባ ኦ እግዚአብሔር ኣበሳን ተተቋፃፂርካስ ጎይታየ መን ደው ክብል እዩ ግናኸ ምእንቲ ክፈርሁኻ ይቕረታ ምሳኻ ኣሎ ንእግዚአብሔር ፅበ ንነብሰይ ትፅበላ በቃሉ እውን ተስፋ ገብር ኣለኹ ሓለፋቶም ወጋሕታ ዝፅበዩ ሓለውቲ እወ ሓለፋቶም ወጋሕታ ዝፅበዩ ሓለውቲ ነብሰይ ንእግዚአብሔር ዝፅበዩላ ምሕረት ኣብ እግዚአብሔር እዩ ብዙሕ መድሓን ከዓ ኣብኡ ኣሎ እሞ ኦ እስራኤል ንእግዚአብሔር ተፀበዮ ንሱ እውን ንእስራኤል ካብ ኩሉ ኣበስኡ ከድሕኑ እዩ ሃሌሉያ አሜን ሃሌሉያ። መበል 131 መዝሙር ወእግዚአብሔር ልበያ ይትዓበየን ዓይንተይ ከዓ ልዕል ኣይበላን ኣብ ዓብይን ዘየስተውዕለን ነገር ኣይመላለስን ንነብሰይ ኣህዳእክዋ ስቕ ኣበልክዋ ከም ጡብ ዝሓደገ ሕፃን ኣብ ሕቑፋ ኣድዩ ነብሰይ ከምቲ ጡብ ዝሓደገ ሕፃን ኣብ ኣይኮም እያ ኣታ እስራኤል ካብ ሕጂ ንዘለኣለም ብእግዚአብሔር ተስፋ ግበር ሃሌሉያ ኣሜን ሃሌሉያ። መዝሙር 132 ኦ እግዚአብሔር ንዳዊት ኩሉ መከርኡ ዘክረሉ ንሱ ንእግዚአብሔር ከም ዝመሓለ ቦታ እግዚአብሔር ነቲ ናይ ያዕቆብ ስልጡን ክሳዕ ዝረክብሲ ብሓቂ ናብ ድንኳን ቤተይ ኣይኣቱን ኣብ መንፀፍ ዓራተይ ኣይድይብን ንዒንተይ ድቃስ ንኽበሮ ዓይነ እውን ሰለምታ ኣይህብን ኢሉ ነታ ናይ ያዕቆብ ስልጡን ከም እተመባፅዐ ዘክረሉ እንሆ ብዛዕባኣ ኣብ ኤፍራታ ሰማዕና ኣብ መሮር ያዓር ረኸብና እያ ናብ ማሕደሩ ንእቶ ናብ መርገፅ እግሩ ንስገድ ኦ እግዚአብሔር ንስኻ ታቦት ሓይልኻን ተንስእ ናብ ቦታ ዓረፍትኻ ንዓ ካህናትካ ፅድቂ ይለብሱ ቅዱሳንካ ድማ እልል ይብሉ ምእንቲ ዳዊት ባርያኻ ኢልካ ገፅ ቅቡእኻ ኣይትምለስ እግዚአብሔር ንዳዊት ካብ ፍረ ከርስኻ ካብ ዝፋንካ ከቐምጥ እዩ ውልድካ ኪዳነይ ነቲ ዝምህሮም ምስክረይን እንተሓለዉ ውልዶም ድማ ኣብ ዝፋንካ ንሓዋር ክቕመጡ እዮም ኢሉ ብሓቂ መሓለሉ ካብኡ ከይርሕቕን ኣይርሕቕን እዩ እግዚአብሔር ንፅዮን ሓሪዋ እዩ እሞ መሕደሪኡ ክትከውን ብሃጋ እዚኣ ንሓዋሩ መዕረፊተ እያ ብሂገይ ኣየ እሞ ኣብዚኣ ክነብር እየ ንሲሳያ ኣፀቢቐ ክባርኾ ንድኻታታ እንጌራ ከፅግቦም እየ ንካህናታ መድሓን ከልብሶም እየ ንቅዱሳና ከዓ ብሓጎስ እልል ክብሉ እዮም ኣብኣ ቀርኒ ዳዊት
كبقوليه نقبئي مبراهتي أدالخو نصلاة نوري خلب صومي أبلع لي قنا زودي خنص بارقيو هاليلويا امين هللويا نبل 133 مزمور نو احوات بحدا حبيرون كنبرس كندي سناين كندي تعمنيو كم تخبر زيتي ابرسي ابچحمي ابچحما ارون نابت زفر لبس زورديو እግዚአብሔር አባ በረከትን ህይወትን ንዘል ዓለምን አዚዚሞ ከምትና ባህራን ጽዮን ዝወርድ ጠሊ ሄርሞኒው ሃሌሉያ አሜን ሃሌሉያ በልሜትን 34 መዝሙር እንሆ አቱም ብለይቲ አቤተ እግዚአብሔር ትቆሙ ኩልኩም ባሮት እግዚአብሔር ነእግዚአብሔር ባርኽዎ አዳውኩም ናብ መቅደሱ አልዕሉ ነእግዚአብሔር ባርኽዎ ሰማይን ምድርን ዝገበረ እግዚአብሔር ካብ ጽዮን يبارك هاليلويا امين هاليلويا نبل 37 مزمور ابتقاربات بابيلون تقمدنا نسيون مسذكرنا بخينا مسون قطاتنا ابتبع زلو عبلات سقلنا توم زمارو هنا ناي مزمور قالاتنا كابانا دليو توم سكيتناون حدا مزمور سيون زمرولنا نابلو خنحبوس لمننا كما يغيرنامو مزمور እግዚአብሔር አምድሩባና خنزمر يروساليم ترسعكس يمانيت إيدي ترسعني انت زي ذكركين يروساليم كأحلف كل حقوسين انت زي قرياس ملحسا يابتن حقيت الطابق وبزابير نتوم أفرسو كسع مسرت أفرسوا زبالو دك يدوم بمعالتي يروساليم ذكرهم أتغت عنو زلوك وقال بابيلون اتحنز قبر كناز فليك مسكونيو نحسانات كحيزو أبكو حزي تفلغو مسجونيو هاليلويا أمين هاليلويا بالميتين 38 مزمور بملو البيت مسجنك أبكر من ملاختي مسجانا خازمر نقالك حلفة كل سمكا عبي خيو إخامو ناب قدس مقدسك أبيله خسجد نسمكاون سلالس سهل خان حق خان إليه كمسجونا إيه بتاز سوع كلها معلتي ملس اللي أتبع خانين نفسي يابرتع خايام ويتاي كلهم توم نقستات مدري قالات أفكا سميعهم كمسكون خايوم كبر እግዚአብሔር عبي امو بزعبا مقدتات እግዚአብሔር كزمر يوم እግዚአብሔር لعلي امو نتحوت يريو نعبيون كابرحق يلليو بماخل مكرا اكوا انتغدكو نسخا حياو تقبرني إذكا أبكرا صلاتي تزرقح يمانيتي تكاون تدحنن እግዚአብሔር ክጽመለዩ ጎይታዬ ጸጋኻን ዘላለም ይነብር نتقبل أداوك عيد حدقو هاليلويا امين هاليلويا نبل 141 مزمور ويتاي نبخاو الله قلتيفك مسني زوعك خلهو ندمصي صنبلو صلوتي أقدميها خمعتان ملأ العيدي كمسوات مشات يخون ويتاي نعفي كثير قبرلو دقخنا فريحلو نسقبرت كي رسيلنت كي قبرس للبينا بكفاءات هاي تزنبلو أنا ونكاب تعمبل عما يبلع صادقي وكعني لو هاتيو إزلفن زيت رأسيو رأسي أي إذيو صلوتي قناب إكا يوميو فردتهم بقدر من صدفوك ألا تيتعم مخانو خسمعيوم كم تسهد نمدرزة اللمون زحارسون عصمتنا خومنا أبافسيول تبتن وإግዚአብሔር ጎይታዬ አዕንተይና በኻኤን አባኻው ከላለሁ ንነፍሰይ አይትኸዓዋ ካብቲ ዘጻወድ ላይ መጻወድያን ካብ መፈንጠራ ገበርቲ ከይን ሓልወኒ ኣነ ክሓልፍ ከለኹስ ረስያን ኣብ መጻወድ የምውደቑ ሃሌሉያ አሜን ሃሌሉያ መበል 142 መዝሙር ብድምፀይና በእግዚአብሔር እዊ ብድምፀይና በእግዚአብሔር እምህለል ኣለኹ ወህየ ኣብ ቅድሚኡ እኽዑ شجاري أبقدمي ونقر منفسي أبوشتي مسمح مني مقدي فلتكا أبتاز حلفا من قدي مفنطرا حبو لي أبي يمان تمت مورئي زفلت أني يلبون معقب سعنكون نفسي قديز قبل الله يلبون وقزي أبير نباها أوي نسخا معقبيي أمدري هوان قديئها أبزح مكرا يزلهم أو يحتي سمع حيلو مني أممو كاب سقوقتي أنا قفني نسمكا خماسوس نفسي كام مأسرتي أو تايا سنايك تقبر اللي يخمو صادقان خبون يوم هاليلويا امين هاليلويا
مبل 146 مزمور هللويا نفسين እግዚአብሔር አመስግኒ بهوتي كلهن እግዚአብሔር ከመስግኖ ክሳዕ ዘለኹን አምላኸይ ቅዱስ በመሳፍንቲ በትኽረድ ዘይከኣል ወዲ ሰብ ኣይትወከሉ ትንፋሲ ይወፅእ ናብ መሬት ይምለስ በታ መዓልቲ እቲኣ ሃቐኑ ይጠፍእ አምላኽ ያዕቆብ ዝረድኤቱ ተስፉ ካብ እግዚአብሔር አምላኽ ዝገበረ ሰብ እዩ ንሰማይን ምድርን ንባሕርን ኣብኡ ዘሎ ኩሉን ዝገበረ ንሓቂ ክሳዕ ዘለኣለም ዝሕሉ ንጥቑዓት ፍትሒ ዘውፅኣሎም ንጥሙያት እንጌራ ዝህቦም ንሱ እዩ እግዚአብሔር ንእሱራት ይፈትሖም እግዚአብሔር ንዒንቲ ዕውራት ይኸፍተን እግዚአብሔር ንዝደነኑ የቕንዖም እግዚአብሔር ንጻድቃን የፍቅሮም እግዚአብሔር ንስደተኛታት ይዕቕቦም እግዚአብሔር ንዘኽታመን መበለትን ይኣልዮም ንመገዲ ረሲኣን ግና ይጠዋውያ እግዚአብሔር ንዘለኣለም ይነግስ ወፅዮን ንኣምላኽክን ውሉድ ወለዶ ይነግስ هللويا امين هللويا مزمور 147 هللويا املاخنا بمزمور موداس سنا يطعم يمو مسغانا يغبا እግዚአብሔር ታሊየም ይሃንጽ ንስዱዳት እስራኤል ይክባሎ ንልቦም ተሰግሩ ይፍውስ ንቁሳሎም ይዝንን ቁጥሩ ኻብቲ ይቆጽር ንኹላቶም በብስሞም ይሰምዮም ጎይታና ዓብይ እዩ ኃይሉ ብርቱዕ እዩ مستوعال وسن يبلون እግዚአብሔር ንትሑታት ይድግፎም ንረሲአን ግና ኣብ ምድሪ የውድቆም ንእግዚአብሔር ብምሳው ዘምሩሉ ንኣምላኽና ውዳሴ መሰንቆ ዘምሩሉ ነቲ ንሰማያት ብደመና ዘጎልብብ ንምድሪ ዝናም ዘዳሉ ናባኽራን ሳዕሪ ዘብቁል ነቲ እንስሳን ንዝምህለሉ ጨጫዊት ኳኻትን ዝምግብ ዘምሩሉ ንሓይሊ ፈረስ ኣይብህጎን እዩ በእጋር ሰብ ኣይሕጎስን እግዚአብሔር በቶም ዝፈርህዎ ንጸጋውን ዝጽበዩ ይሕጎስ هرهر معصخي أصنعو ندقخي أما أخلكي باريخو ميمو ويرساليم نأجزني أوصيون نأملخك ودسي أبوسنكي سلام يجبر بسبح سرنا يسقبكي تزازون أمدري يسدد قالوا ألطفوا يقوي نبرد كم سمري يهب ناس حيتا كم حمخشتي بتنو نبردو خم رفراف يدربيو أب قدمي قرخة من يقوم قالوا يسدد مو يمكخو نفاسو ينفس مو مايات يوحزو قالوا نيايقوب سرعاتاتون فردتاتون إسرائيل نقره نخالقوت حساب كمزي كتو أي قبر اللومن فردتاتو خاء أي فلوتون هالليلويا أمين هالليلويا 240 شمونتن مزمور هالليلويا እግዚአብሔር ካብ ሰማያት አመስግንዎ أباريا ما مسجنوا كلهم ملاختوا مسجنوا بزلهم سراويتوا مسجنوا أتنصحين ورحنا ناو أتمرهات كواخبتي مسجنوا أتمنى سمايات قبل علمات زلهم مياتنا مسجنوا نسو عزيزو تفتيرهم يمومو نسم እግዚአብሔር يمسجنوا نزل عالم أغمهم زي حلف حقها أهبهم نእግዚአብሔር ካብ ምድሪ አመስግንዎ አቱም ገበላት ባህርን ማዓሙቅን ኩልኹም አቱም ሓውን በረድና ሳሒታን ግመን ተስልጥ ህበቡላን አቱም አኽራንን ኮረቢትን ኩልኹም ፈረይታ አዋምን ጽሕድታትን ኩልኹም አራዊትን ኩላትኩም እንስሳን ለመም ትብሉን ነፈርተ ዓዋፍን ነገስታት ምድርን ኩላትኩም አሕዛብን መሳፍንትን ኩላትኩም ፈረድቲ ምድርን አጉባዝ ጎራዙትን ዓበይቲ ምስናኣሽቹ سمو بين العليو قرمو قبل على سماين مدرنيمو نسم እግዚአብሔር يمسجنون حزبون قرني على ስለዚህ ሁሉም ቅዱሳኑ ደቀ እስራኤል እተዘቀርቡ ህዝቢ يمسجن الله هللويا امين هللويا ቅዱስ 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 እግዚአብሔር ጸሎት ፍጹም ሙሉ ሰማያት ወምድር ወንጌል ሉቃስ ምዕራፍ 2 ከቁጥር 15 ክሳብ 32 እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ زسبعي صادقنا أملاخ زفره مثلنا إسرائيل ونزصبه نبره منفس قدس ما نبره نت مسيح እግዚአብሔር ከራዩ ሞት ከም ዘይሪ ድማ በመንፈስ ቅዱስ ተገሊጹሉ ነበረ መንፈስ ካህን አቤት መቅደስ መጽ በመንፈስ ካህን አቤት መቅደስ መጽ ወለዱ ነቲ ኢየሱስ ህፃን ከም ስርዓት ሕግ ክገብሩሉ መስአተው ስምዖን ድማ አቢዱ ሓቀፎ ንአምላኹን ከም ዝናበለ አመስገነ
وقويتاي نتن أحزاب مقلاط برهان نهزبها إسرائيل ون كبرت كون أبكر مخل هزبي زبدالخا يوم دحانكا عينتي كابر آياس حجي خمت زربخا نباريخا بسلام تفانو إخا بلي مسقانا نقزي عبير عملاخ يخون آمين أو كريستوس محارنا مسهير أبوخان منفس قدسين لمن كل ساعة نسجد لك لنا آمين. Behold, I am worried to stand before the just judge, terrified and trembling, because of my many sins. For a life spent in pleasures deserves condemnation. But repent, O my soul, so long as you dwell on this earth. For inside the grave death does not praise, and in death no one remembers, neither in Hades does anyone give thanks. Therefore arise from the slumber of laziness, and entreat the Savior. Repent and saying, O God, have mercy on me and save me. نعبد ولدن منفس قدسين مسقانا يخون آمين. If life were everlasting and the world ever existing, you would have an excuse, O my soul. But if your wicked deeds and ugly evils were exposed before the just judge, what would your answer? What would you give while you are lying on the bed of sins, negligent in discipline the flesh? O God, O Christ, our God, before your awesome seat of judgment, I am terrified, and before your council of judgment I submit. And from the light of your divine radiance I tremble. I, the wretched and defiled, who lies on my bed, negligent in my life, but I can't example of the publican, beating on my chest and saying, "Oh God, forgive me and have mercy on me." O Holy Virgin, overshadow your servant with your instant help, and keep the waves of evil thoughts away from me, and raise up my ailing soul for prayer and vigil, for it has gone into a deep sleep. For you are capable, compassionate, and helpful mother, the bearer of the fountain of life, my King, my God, Jesus Christ, my hope. وقويتا بزاليت زيعنا أمو بزي حاتيات كنحدر حلونا وأملاخ أبوتاتنا نسخا بروحيها برخت كازي بزوحيو قدسم كاون نزل عالم كبرز مولويو وقويتا كمتي أبخات وكلنا زلنا محرتكا خمت خنالنا عين تخلو نعخا يسبيالوا نسخاها أبوانو مقبوم تهبوم وأملاخنان مدحانينان تسفاخل وسنات مدرس معنا وقويتا نسخاها خابز عليك زنزل عالم تدحننا نتعقبنا آمين وقويتا بروحي خامو حقنت كارداني وقويتا بروحي خامو خبر خابرها اللي وقويتا محرتكا نزل عالم ينبر وقويتا نعين تقباريدكا كاولد ولدو معقوبي يسلزخونكا عيتن سقني وقويتا نعخا بدي ليمو محارن النفسي عدحنا نابلكو سلالله وقويتا يابخات وكيل اللهم وادحنني فقد كخبرك مهارني نسخا أملاخي فالفالي هوتي خامو ببرهان كادم معنا برهان نري محرت كان بتوم زفلطها كبرها خانا بقناعات لبت مساء سقان برختن مسقانا بحقنا تكايو وقن معلم زنبر كان نزل عالم تنبر زلخان أبون ولدن منفس قدسن عخا مسقانا داسين قرماني قبا لو من كل ساعة نزل عالم عالم آمين. والقويتا أملاخ مئمانن نسمكا مزمارن سنا يمو باخا مئمانن نسمكا مزمارن سنا يمو محرتكا أبسط صباح حقنتكا دما ليتي أزنتو وداسي سلوث قدوس ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ቅድስት ድንግል ማርያም ዝተወልደ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ ብዕለት ዘይተመስቀል እንታና ዝተሰቕለ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታታት ምስጋና ናብ ሰማይ ዝዓረገ ኣብ የማን ኣቡኡ ዝተቐመጠ ሕያዋን ሙታትን ፈርድ ብሓድሽ ክመጽእ እዩ وقيتا محارنا مسقانا أبون ولد منفس قدس لهم كل ساعة نزل عالم عالم آمين او سدس قدوس محارنا او سدس قدوس محارنا او سدس قدوس محارنا وقيتا حاتياتنا حدقلنا وقيتا بدلنا عيسبسبلنا وقيتا أبسانا يقرب لنا وقيتا
نحمات زبها بصحيهم ومنت تقدس مكايلكا فوسهم وقيتا نظم زموتو أبوتاتنا أحواتنا كا نفسه معرف وقيتا كاب حتى نصح زغونه قيتا ردعنا لما نناخا تقبلنا كبر المسقانا بفتصم معارك قدسنا ناخا يقبا وقيتا محرنا وقيتا بارخنا أمين كم زلنا بلنا أنا مسجنا كادما بقعات كبرنا بسمايات نبر أبونا سمكاي كدس من قصتها تمسا أركاهم تاب سماي كم دم مدري هون علة تنجرانا لو ما هبلنا نحن نسقط لنا ودلهم كم تعرفنا لهم بدلنا أمسنا حدا قلنا كبوا إحنا ننبر فتنايت تونا من قصتنا حيلين كبر النزل على ما تكيمو أمين أوقت يا مريم من أكل بسير ملا سلام لك الله بلنا خد إنجليزي بس كهون إنجليزي عدل زي أبير بيتسرعوا سلام لك الله نصيغ ولا سبر خير فرغ صوم بروخيو ومن تسقى جابير مساخي وفسد دسي بلكي حاجاتنا نحال قلنا نفوق جيسوس من ثانا مرت لما لنا آمين مسقانا قدس دنجل مريم او قدس تمد تسقى كل غزي دنجل سخن كويتا املاك ادو كريستوس سلام نبلك لنا من تحياتنا حقلنا نفوق ودخي صلوتنا عرقلنا حقنيا برهان يسوع كريستوس املاكنا زولدكلنا قدس دنجل سلام نبلكي حاتيات نفسنا حاديقو كمحرنا نابقويتا لمنلنا او قدس دنجل مريم برايتا املاك ندقسم انتي امالاليتنا ودخي يسوع كريستوس بحدقات حاتياتنا خطقونا لمنلنا هنا حق نقست دنجل سلام نبلكي وهنا اماني الاملاخنا زولدكلنا ممكحيت عليتنا سلام تانا نقرب لكي هنا دنجل بقويتانا يسوع كريستوس تأمنت امالاليت حاتياتنا من تخادقلنا اذكرلنا او اد حقنيا برهان نخبركي او قدست دنجل ولايت املاخ مدحن عالم سلاز ولدكلنا مصيخ على نفسنا سلاز الحننا نمسكنكي او قيتانا نقصنا يسوع كريستوس كبرنا عخايخون نسخان هواريات موغوسهم نسمعيتا تخليلهم نصادقان عللتهم نبيت كريستيان صنعات نحاتان حدقت بحادز ملكوت سلوس قدوس نبسر نسجدلون نخبرون او قيتا محارنا او قيتا بارخنا امين نهيمانوت صلوت هيمانوت بحسب كنا نقول نهيمانوت صلوت كل بزحازي سماعاتين مدرن زرن فتره بحد أملاك بزيابير أب نأمن بحد قويتا بيس كرسوس علم كي تفترم سلو بزغنة ودا وهرون نأمن كبرهان زترغب برهان كبحكي أملاك زترغب أملاك زتول دمبر فتور زي قنة ملكوتو مسار محل زغنة كل بوز تفتره بزي بوغنا عبد المدر زلو يخون ويس أب سماعي زلو من تفتره يربون من تانا من تسن من تمدحنا كالسماعات ورده من الأس قدوس كابلس إنجيل مريم سكال بس سب كونه سب كونه دماء بزمن إنت راو بيلاطوس من تانا تسقله مكرا مسكال تقبله موت تقبله أقدسات متحفهم تتحفه مبل سارزاي معالي كاموتا تبري تنسي نخبرينا بسماع عرقي أبي ما نفو تغمته كم بحدش لي أوان متاز بخبرك مسيح نمنجستو موداتا يقولون ويتان محوين بزغنة كاباب زرت بمنفس قدوس نأمن مسابن ولدن سقدلون نمسقنون بنبيات تنقر أيول على خلو بدخانات بناي حواليات قبعي بحانت قدس بيت كريستيان نأمن حاتيات نمسسراي بحانت تنكتول نأمن تنسى متاتن نزل عالم المسيح وتنصان قبر وويتات ولدنا زميخا حاتياتنا حدا قلنا تريالا يسون
Lord have mercy, Lord have mercy, Lord have mercy. Kudus, holy, holy. Kudus እግዚአብሔር ቆይታ ሰራዊት ሰማይን ምድርን በክብርኻ ምልክስኻን ሙሉአትየን ቅዱስ መለኽ እግዚአብሔር አቦ መሐረና ቆይታ ሰራዊት አምላክ ኃያላት ምሳናኹን ንኽንዋብ ጊዜ ሽግርናን ጭንቀትናን ንዘይካኻ ረዳይብና አምላክ አባን ሕደት ንበደልና ይቕረታ ምሕረት ይበለልና እቲ ብድንገትን ዝገበርናዮ እቲ ፍላድን ዘይፍላድን ዝሰራሕናዮ ስውርን ጉድን ዝኾነ ኃጢአትና ምንዝታብለለና ስሙ ቅዱስ ስምካይልካ ጎይታ ይቕረ በለልና ጎይታ ምሕረትካ ዝኣንበር ከምቲ ተግባርና ይኹን በከመ ምሕረትካ አምላክን ዋጎበተ ማበሳነ በከመ ምሕረትከ አምላክን ዋጎበተ ማበሳነ በከመ ምሕረትከ አምላክን ዋጎበተ ማበሳነ ጎይታ ከም ምሕረትካ ዳንበር ከም በደልና ይኹን ከም ዝናበልና ከነመስግነካ ድማ ብቑዓት ክበረና ብሰማያት ነብር ኣቦና ስምካ ይቀደስ ንስኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደለና በደለና ዝሓለና በደልና ናበሳና ካብ ጓልሕንና እምበላ ፈተና ይተጥወና መንግስትን ሓይልን ክብርን ንዘለኣለም ናትካ እዩ ኣሚን ኦ ግዜ ማርያም يا قدوس جبريل ملاك سلام لك الله احنا غير እግዚአብሔር ጌታ ሰራዊት ሰላም ለክ ለኹን خالد استغفر رخصهم دروي وعمر تسكا እግዚአብሔር مساخي وفسسي ደስ ይበልኪ ኃጢአትና ሓልበና ነብር ክርስቶስ እንታና ማለት ለምንና አሜን ናይ ንስሓ ጸሎት ጎይታ ኣብዛ መዓልቲ እዚኣ ኣብ ቅድሚ በተግባር ይኹን በቃል በሐሳብ ይኹን በሁሉ ሕዋሳትና ዘሓጣናዮ ንስኻ ርህሩህን መፍቀር ሰብን ስለዝኾንካ ምን ቅዱስ ስምካ ኢልካ ተዓረቐናን ሕደገልናን ኦ አምላኽ በሰላም ክንሓድር ሰላማዊት ለይታ በና በዛ ናይ ድቃስ ጊዜና ካብ ኩሉ ጭንቀት ናፃ ግበረና ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ኸዓ ናይ ሰላም መልአክ ለኣኸልና ብጸጋኻን ብርህራይኻን እቲ መፍቀር ሰብ ዝኾነ ሓደ ወድኻ ብጎይታና ናምላክን መድሓኒናን ኢየሱስ ክርስቶስ እትቡን ሙስኡን ክብርን ውዳሴን ግርማን ዘለካ ማዕሪኻ ዝኾነ ወሃብ ህይወት መንፈስ ቅዱስን ምስጋና ይግባካ እጅን ዘለዓለም ዓለም አሜን ኦ ጎይታ መሐረና ምሕረትካውን ኣብዝሓልና ኣብ ነፍስ ወከፍ ሰዓትን ጊዜን ሰማይን ምድርን ብኽብረት ዝሰግደልካ ክርስቶስ እሙን ኣምላኽና በዓል ነዊሕ ትዕግስትን ብዙሕ ምሕረትን ብሰናያ ዝተመልኣኻ ርህሩህን ነቶም ኣነ ዝቀዳማዮም ኃጢአተኛታት እውን እትምሕር ንሓጠ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ ምእንቲ ዝጽበዮም ዘሎ ተስፋ ሰማያት ክረኽቡ ንኹሎም ናብ ድሕነት እትዕድም ኦ ጎይታ ኣብዛ ሰዓት እዚኣን ኣብ ኩሉ ሰዓታትን ልማኖና ተቐበል ህይወትና ኣቃንዓልና ትእዛዛትካ ክንገብር ምርሓና መንፈስና ቅዱስ ስጋናን ሓሳባትና ናንጽህ ትምኒትና እውን ስሙር ሕማምና ፈውስ ኃጢአትና ሕደገልና ካብ ኩሉ ክፉእ ሓዘንን ስቅያት ልብን ርድኣና ብህልውናኦም ክንዕቀብ ብቅዱሳን መላእኽትካ ሓልወና ናብ ውህደት እምነት ክንመርሕ ምእንቲ ናብቲ ዘይምርመር ዘይውሰንን ፍልጠትካ ክንበፅሕ ዓድለና ንስኻ ንዘለዓለም ብሩኽ ኢኻ አሜን እግዚአብሔር አምላክና መስገነክ ካለና ጸሎትና ተቀበለልና ምሕልላና ባዓርና እግዚአብሔር አምላክና በቅድሚኻ ይዕረፍ አሜን ኃጢአትና ሓዲካ ተዓረቀና ከም በዝሕ ምሕረትካ እግዚአብሔር አምላክና ወሰናትና በሰላም ካመላ በረኸትካ ፍሰሰልና ምሕረትካ ወርደልና ነብም ዝሓመሙ ፈውሶም ዝሓዘኑ ጸናንዓዮም ዝሞቱ ናይ ነፍሲ ዕረፍቲ ሃቦም ታሲሮም ዘለው ድማ ፍትሓዮም ልቢ ዝጨከኑ ኣራህርህ እግዚአብሔር አምላክና ሎሚ ዕብየትካ ሓይልኻ
كألنتك خنستوعل أمورنا خفتلنا እግዚአብሔር نبل أبونا زب سمايات أب سمايات نبر ربنا سمكاي قدس منقستها تمصا واركا خمتا أب سماي قبل ما مدري خلنا على تنقرانا له ما حبلنا نحن نتبدلنا بدلكم تحرقنا له بدلنا نعصر حتى قلنا قفاتنا نمبر أفتنا يتدونا منقستن حايلن كبر مسكنا نزل عالمنا تكايمو عمين وقت مريم بناك بسكو يمر سلام سلام لك لكم بلنا خدي نقري خبز قهون نقري خادم እግዚአብሔር بيش سلام لك لكم نسخة خبرنا سبرختي خبر خرصكم بروخي ومن تزقى እግዚአብሔር مساخي وفست دس يبلكي عادياتنا نخايد قلنا نفور بيس قرصوص من تانا محاد لمن لنا أمين لأقا مشات ليطون ومسقانا أملاك ذلك بجرو تنبر ما بملايك تاكد وتسيبا ذكر وسترها قدوس نعيدرك نذكر قدسات سباتك ولبلك زسرك فتيت تقول سكيوت وبكيت بتعملوا بوصل سماعات مسيحك بفينا سناي معزم وزن بلا ماوهم وزن بلا مايكهم أيقارنا ملايسم وعينتنا معلم ونفستنا موت عديد ودمرنا مثل الذي نبيك بصلاة كلهم إلا ما لم أسمرك بعد ولك زبت لك مسكهم وبشهدوا زمان سبحان ويز يزين ولا نمان وابتلو بيلة تنبر أملاخنا بتقريني أنا زحبرنا يا صلاة حف نبلس كلنا مسانا زخالكم سدو أنت تقول سنا إيمو أبدز لنا يدو نبل وابتلو بيلة تنبر أملاخنا بملأخت تمسجن نتودسن ناب قدوس محدريها زخنا أدراش كراتهم زعبدل كنا نسخاها مسجانا قدسناها خنحاسب سنا نايسرك مسجانا خا كنوفيلك نسخة ناي كلنا محسنتان لما نتقبل سمعوا مستيرك خنستوعل سنا جنا معزا بأمنتها بنا
نقولنا بزي مچناقن بزي سعرتن بزي معنقفن حلو نأجارنا كم من دلها نعينتنا كم نبعث ننبسناون كم ناي حاتيات موتا دحن بصلوت كلهم توم كفترة عالم زوس مرخا مستم بآخا زلحانو حوسنا بحال ودخا مسنس منفس قدس المسلانا تنعاتو بوزلكا لو من كل ساعة نزل عالم عالم آمين بنت سلاسيك زيو تساعدن بنت سلاسيك زيو تساعدن بنت سلاسيك تساعدن بنت هلاويك زيو تساعدن بنت ردتك زيو تساعدن بنت تسبيتك زيو تساعدن بنت لدتك زيو تساعدن بنت محيصنا تطرك زيو تساعدن بنت عداويا لقصصك زيو تساعدن بنت عبراكيا لعقفاك زيو تساعدن بنت عطفتيا لعطناك زيو تساعدن بنت كنابريا لسامعك زيو تساعدن بنت زبانا جازلك زيو تساعدن بنت عيقاريا لعنسسوا مسليك زيو تساعدن بنت كسرتك زيو تساعدن بنت تمكتك زيو تساعدن بنت صومك زيو تساعدن بنت معمك زيو تساعدن بنت تهزوتك زيو تساعدن بنت صفاتك زيو تساعدن بنت زسلبو كدانك زيو تساعدن بنت قسفتك زيو تساعدن بنت قرعتك زيو تساعدن بنت قنوتك زيو تساعدن بنت سقلتك زيو تساعدن بنت موتك زيو تساعدن بنت ركزتك وبك زيو تساعدن بنت وزت دمك زيو تساعدن بنت كنزتك زيو تساعدن بنت جرك زيو تساعدن بنت بكايا لمك زيو تساعدن بنت عزنا لمك زيو تساعدن بنت كارا لمك زيو تساعدن بنت تنسايك زيو تساعدن بنت أرقتك زيو تساعدن بنت زكاك ودمك زيو تساعدن بنت داك مطاعتك زيو تساعدن بنت داك مطاعتك زيو تساعدن بنت داك مطاعتك እግዚኦ መሐረነ እግዚኦ ማከነ እግዚኦ ተሳሃለነ እግዚኦ መሐረነ እግዚኦ ማከነ እግዚኦ ተሳሃለነ እግዚኦ መሐረነ እግዚኦ ማከነ እግዚኦ ተሳሃለነ ዘወረድ ከም ሰማይ በእንቲአነ ክርስቶስ ዘወረድ ከም ሰማይ በእንቲአነ
ስማነ አምላክን ወመድኃኒነ ዘወረድከ እምሰማይ በእንቲአነ ክርስቶስ ስማነ አምላክን ወመድኃኒነ ዘተወለድከ እማርያም በእንቲአነ ክርስቶስ ዘሰከብከ ውስተ ጎል በእንቲአነ ስማነ አምላክን ወመድኃኒነ ዘተጠብለልከ በአንተ በእንቲአነ ክርስቶስ ቆጽለ በለሶን በእንቲአነ ስማነ አምላክን ወመድኃኒነ ዘተገዘርከ መሰሙነ ዕለት በእንቲአነ ክርስቶስ ዘተምህርከ ከመ ሕፃን በእንቲአነ ስማነ አምላክን ወመድኃኒነ ዘለከ በበከ በእንቲአነ ክርስቶስ ዘተአዘዝከ ከመ ገብር በእንቲአነ ስማነ አምላክን ወመድኃኒነ ዘተጠመከ በዮርዳኖስ በእንቲአነ ክርስቶስ ዘጾምከ 40 መዓልተ ወ40 ሌሊተ በእንቲአነ ስማነ አምላክን ወመድኃኒነ ዘተመከርከ በገዳመ በእንቲአነ ክርስቶስ ዘሐጸብከ እግረ አርዳኢከ በእንቲአነ ስማነ አምላክን ወመድኃኒነ ዘሐረከ ሐዋርያተ በእንቲአነ ክርስቶስ ዘአንሶሰከ ውስተ ዓለም በእንቲአነ ስማነ አምላክን ወመድኃኒነ ዘአሰሮከ ድኅሪተ በእንቲአነ ክርስቶስ ዘሰሐቡከ ከመ በግ በእንቲአነ ስማነ አምላክን ወመድኃኒነ ዘሐተቱከ ከመ ሰራቁ ወፈያተ በእንቲአነ ክርስቶስ ዘአቀሙከ ውስተ አውድ በእንቲአነ ስማነ አምላክን ወመድኃኒነ ዘጸፎከ መልጣይከ በእንቲአነ ክርስቶስ
ስማነ አምላኪነ መድኃኒነ በቀሰፉ ከዝባንከ በእንቲአነ ኦ ክርስቶስ ስማነ አምላኪነ መድኃኒነ ኦ ዘተቆረይከ ርእሰከ በእንቲአነ ኦ ክርስቶስ ስማነ አምላክነ መድኃኒነ ኦ ዛጸሩከ መስቀለ በእንቲአነ ኦ ክርስቶስ ስማነ አምላክነ መድኃኒነ ኦ ዘሰቀሎከ ዲበ ዕፀ በእንቲአነ ኦ ክርስቶስ ስማነ አምላክነ መድኃኒነ ኦ ዘታገሥከ ጽዕለተ በእንቲአነ ኦ ክርስቶስ ስማነ አምላክነ መድኃኒነ ኦ ዘተረገሥከ በከ በእንቲአነ ኦ ክርስቶስ ስማነ አምላክነ መድኃኒነ ኦ ዘአውረዱከ መስቀለ በእንቲአነ ኦ ክርስቶስ ስማነ አምላክነ መድኃኒነ ኦ ዘወደዩከ ውስተ ዝህረ በእንቲአነ ኦ ክርስቶስ ስማነ አምላክነ መድኃኒነ ኦ ዛረከ ውስተ ሰማያት በእንቲአነ ኦ ክርስቶስ ስማነ አምላክነ መድኃኒነ ኦ ዘትመጽእ ዳግመ ስብሐት በእንቲአነ ኦ ክርስቶስ ስማነ አምላክነ መድኃኒነ ኦ ተስፋሆሙ ለኵሎሙ አጽናፈ ምድር ኦ ክርስቶስ ስማነ አምላክነ መድኃኒነ
ተስፋሆሙ ለኩሉ አጽናፈ ምድር ክርስቶስ ወካዕበ ናስበ ቃለ ንግሥተ ኩልነ ማርያም እመነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ ንስእል ወነሐስስ ናስበ ጥበብ ወንወድስ በየተአመሪሃ ብዙ ለመጸዋዕት ንጉሥ ለትነብሩ ተንሥኡ ለተረምሙ አውስኡ ማርያም በቃለ ስብሐት ጸውዖሙ ወአጽንዑ ተአምረ ድንግል ከመ ትስምዑ ቅድስት ድንግል ወላዲተ ብሩክት አንቲ ማርያም ብሩክት አንቲ ማርያም ሰማዕት አንቲ ማርያም ወብሩክ ፍሬከርሰከ መድኃኔ ኩሉ ዓለም መንፈስ ቅዱስ ማሪ ተዘከረነ በሳይለከ መንፈስ ቅዱስ መሐሪ ተዘከረነ በሳይልከ መንፈስ ቅዱስ ማሪ ተዘከረነ በሳይለከ ከንፌኖ ስብሐተ ወለከናር ማረነ ማሪ ኃጢአትን አስተስርይ ወዘማኅፀን ነፍስነ ወሥጋነ ክርስቶስ ወልደ እግዚአብሔር አምላክ መድኃኒነ ኢየሱስ ክርስቶስ ተሳለነ በብዛ ምሕረት ደምስሳ በሳነ ሳይልከ ላዕሌነ እስመ እምኀቤከ ሳይል ሃሌሉያ መሐረነ መሐረነ ወተሳሃለ አብሳለከ መሐረነ ተዘሽረ ከዘትካ በምሕረትከ መሐሪ አንተ ወብዙ ሳይለከ ለኩሎም ለይሰውከ ሰማይ ወትረ ዘውስተ አድኅኖ ዘውስተ አድኅኖ ለአምላክነ ጻድቅ እስመ ጽድቅ ቃሉ ንስአሎ ይቤኖ ለነ ሳህሎ ያክል ለዘሳሎ ሃሌሉያ አክለቱ ይደ
ለክርስቶስ ለእግዚአብሔር ኩሉ ሃሌሉያ ሃሌሉያ ተስፋዬ ወሰድከ እግዚኦ አማፀን ነፍሴ አምላከ ምህረት አማፀን ነፍሴ ንጉሰ ስብሃት አማፀን ነፍሴ ወአምላክየ አማፀን ነፍሴ ኩሉ ምግባር እኩይ አድኅና ለነፍሴ ሐዘን ነፍሴ ሐዘን ነፍሴ ነፍሴ እምኩሉ ምግባር እኩይ አድኅና ለነፍሴ ሀበ አምላከ ምህረት አማፀን ነፍሴ ንጉሰ ስብሃት አማፀን ነፍሴ እግዚእ ወአምላክየ አማፀን ነፍሴ ኩሉ ምግባር እኩይ አድኅና ለነፍሴ ሳሎ ናስተምህሮ ለአምላክነ ጻድቅ እስመ ጽድቅ ቃሉ ሳሎ ዘይክል ኩሎ ወአልቦ ዘይሳነ አምላከ ነዳያን ረዳየ ምንዱባን ንናገር ከተማ ይሰነ ዘይክል ኩሎ ወአልቦ ዘይሳነ አምላከ ነዳያን ናዛዚ ዞናን ናገር ከተማ ዘይክል ኩሎ ወአልቦ ዘይሳነ ነዳያን ወተስፋ ቁሙፃን ንናቤት ከተማ ይሰነ ወበከመ አቀብከነ እምነገ እስከ ሰርክ ቀበነ እግዚኦ እምሰርክ እስከ ነግ ወበከመ አቀብከነ እምነግር እስከ ሰርክ በከበነ እግዚኦ እምሰርክ እስከ ነግ ከመ አቀብከነ
ابنك اسكسك كبن زيون انسك اسكنك እሳልከ እግዚኦ ምድረከ ሃሌሉያ ስማቱ ሉትን ወስላትን ወስረይ ኩሎ ኃጢአትን ስማይ ጸሎተነ ወስለተነ ለሰማይኮ ጸሎቶ ወስለቶ አነዛ ተወከብላነ ሰላምከ ሀበነ ወማይከደነ ማተከ ምኔነ ሃሌሉያ ሳለነ ጊዮርጊስ ሀበ እግዚአብሔር ወጸልይ በእንቲአነ ሀረድዎ ገመድዎ ዘረው ስጋሁ ከመ ሐመድ ወወስድዎ በዘባነ ገጸ ምድረ አንሳ ሙታን አባ ጊዮርጊስ በሰላም አደወ ሳይለከ ሃሌሉያ አይደር ሰላምነ ቅድስት ደብተራ ሞሙ ለሰማዕት ወእህቶሙ ለመላእክት ንኡንስግድ ኩልነ መላከ ባረከኒ አባ በረከተከ በእንተ ሰላማ ለቅድስ ቤተ ክርስቲያን አባ ባርከኒ በረከተ ሰላምነ ሊቀ መላእክት ሚካኤል ሰአል ወጸልይ በእንቲአነ አይርግ ጸሎተነ ቅድመ መንበሩ ለንጉሥ አብይ ገብርኤል አብሰራ ለማርያም ወይቤላት ወልድ ወልድ ወይነግስ ለቤተ ያዕቆብ ለዓለም ዋልቦ ማህሌት ለሰላም አየ ሰናይት ርግብየ መዓዛ አፉሃ ከመ ኮል ወኩሉ ነገራ ለዓለም ወለዓለመ ዓለም ሃሌሉያ ሰላም አብ ወሰላም ወልድ ወሰላም መንፈስ ቅዱስ ይሃሉ ማእከለክሙ ለዓለም ወለዓለመ ዓለም ሃሌሉያ ሰላም አብ ወሰላም ወልድ ወሰላም መንፈስ ቅዱስ የሃሉ ማእከለክሙ ለዓለም ወለዓለመ ዓለም ሃሌሉያ ሰላም አብ ወሰላም ወልድ ወሰላም መንፈስ ቅዱስ ይሃሉ ማእከለክሙ ኑን እስክል ወንድግ ለይላቲ ንፈሳ ወንታሰይ ባቲ ስመማ አምላኪ ድንግልናት ያክለቲ ዛቲቲ ትንቢቶም ለነቢያት መንገሰ ስብከቶም ለሐዋርያት እሞም ለሰማዕት ወቶም ለመላእክት
ናቲ ለሉ ክብር ወስብሐት ወለወልድ አምልኮ ወስግደት በምድር ወሰማያት በባሕር ወበቀላት ለዓለመ ዓለም ሰላም አብ ወወልድ ወመንፈስ ቅዱስ ሞገሰ መስቀሉ ሀብተ ረድኤቱ ወፍቅረ ለእግዝእትነ ማርያም ወትረ ይርሐቅ እምኔ ወምነ ኩልክሙ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ
እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እንተ ማርያም መሐረነ ክርስቶስ በእንተ ማርያም መሐረነ ክርስቶስ በእንተ ማርያም መሐረነ ክርስቶስ በእንተ ማርያም መሐረነ ክርስቶስ ማርያም መሐረነ ክርስቶስ በእንተ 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 ማርያም መሐረነ ክርስቶስ
ሚካኤል ማረነ ክርስቶስ በእንተ ሚካኤል ማረነ ክርስቶስ በእንተ ሚካኤል ማረነ ክርስቶስ በእንተ ገብርኤል ማረነ ክርስቶስ በእንተ ገብርኤል ማረነ ክርስቶስ በእንተ ገብርኤል ማረነ ክርስቶስ በእንተ ሩፋኤል ማረነ ክርስቶስ በእንተ ሩፋኤል ማረነ ክርስቶስ በእንተ ሩፋኤል ማረነ ክርስቶስ በእንተ መላእክት ማረነ ክርስቶስ በእንተ መላእክት ማረነ ክርስቶስ በእንተ መላእክት ማረነ ክርስቶስ በእንተ ነቢያት ማረነ ክርስቶስ በእንተ ነቢያት ማረነ ክርስቶስ በእንተ ነቢያት ማረነ ክርስቶስ በእንተ ዮሐንስ ማረነ ክርስቶስ በእንተ ዮሐንስ ማረነ ክርስቶስ በእንተ ዮሐንስ ማረነ ክርስቶስ በእንተ ሐዋርያት ማረነ ክርስቶስ በእንተ ሐዋርያት ማረነ ክርስቶስ በእንተ ሐዋርያት ማረነ ክርስቶስ በእንተ ሰማዕታት ማረነ ክርስቶስ በእንተ ሰማዕታት ማረነ ክርስቶስ በእንተ ሰማዕታት ማረነ ክርስቶስ በእንተ ጻድቃን ማረነ ክርስቶስ በእንተ ጻድቃን ማረነ ክርስቶስ በእንተ ጻድቃን ማረነ ክርስቶስ በእንተ ሰንበት ማረነ ክርስቶስ በእንተ ሰንበት ማረነ ክርስቶስ በእንተ ሰንበት ማረነ ክርስቶስ በእንተ ሰንበት ማረነ ክርስቶስ እግዚኦ ማረነ ክርስቶስ እግዚኦ ማረነ ክርስቶስ እግዚኦ ማረነ ክርስቶስ እግዚኦ ማረነ ክርስቶስ ዛሬነ ማርያም ረዳዋልት ሀወፀነ ማርያም ሳሊለነ ማርያም ለለሳቱ ተቃረ ደዊሁ ለወልጅ ነትባበከንቶ ኩሎ ማዕተ ወኩሎ ሌሊት ብዙኃት ተፈለነ በእንተ ማርያም ከስረይለናት እግዚኦ
እግዚኦ ይቀቦም ለቀሎም ህዝበ ክርስቲያን እግዚኦ ለነፍሳት ትገባይ ማደከ እግዚኦ ይቀባ ለሀገሪቱና ኤርትራ እግዚኦ ይቀባ ለዛቲ ሀገር እግዚኦ ይቀባ በመቅደስና ደብረ ሰላም ቅዱስ እግዚአብሔር አምላኽና ምህልላና ጸሎትና ጋዓርና ተቀበለልና እግዚአብሔር አምላኽና ኣብ ቅድሚኻ ክንቀውም بعين محرات كاد أمبر إنه كأيكوننا نمو مش كله تانا تقبلنا أبانا خاجتنا هنقبر جابير أملاخنا محرات كاد تفسرنا أملاخي خمو نزومن كاد تأميننا نبخان قوم تمتنا بخان ترجعنا بخان أول لنا مش معنا جابير أملاخنا معاتك أنا محرات كنت عخنا بتعقست ملسنا جابير أملاخنا دخونت تخون إيد كذا العلازي قالت بزيك خالق عليا زي تكال مكرا وريدا بعالم ملو جابير أملاخ إيد كايد محرات ندل لنا وجابير أملاخنا فتنا خايتن وحلنا كي نحل لا يتقدفنا جابير أملاخ وبيتا نتم كلهم حميمهم زلو بزقزيون بخالين إيد كايد محرات زرق حلو نتم زعرفوا نفسات من قصة ورسهم نتم زحزون مثلا من فسكاس لدلهم فاشرهم زلو كلهم ما فتحيهم جابير أملاخ وقيتا نبعتهم كلهم وكل مغنياتات زبخين زنبعنا بخا كل ذا حاضر زلون درس جابير أملاخنا وجابير أملاخنا نهاجرنا خلص بقر ما حصلت من فسق الدس بالله أول سنة سلام قعود جابير أملاخ ببركات قبلنا لحالف المكرا يخلقكم بلنا جابير أملاخنا قال إحنا من المكرا أنت ميتنا إحنا وقيتا لبتهم زي كانوا أرهله كله بنصحى من الله سيخات زب أملاخهم يخلقكم زبل ناي من اللبوز يخان عيسى قال بختهم جابير أملاخنا نلمنا كلنا فلذا جابير أملاخنا سلخل نلمنا كا سلخل لنا سدنا كا خمسين هواري أزم هار كايم صلاة أو سماعات تنبر ربنا نبنا المنزوع كلنا سماعات تنبر ربنا سنكاي كدسنا بسرعة نتا وركا خمسة أو سماعي كم دم مدري خلنا على تنجرانا لما عدنا ما نزود لنا ودلو خمسة حرقنا له تلنا أحسنا حرقنا وفعل إحنا ننبر فتنايت أتولنا من قستنا حيلين كبر مسكنا نزل على تقيم أمين أوكسي مريم من أكل سجوري المرأة سلام لك الله وحنا خلينا نقول لك سكون نقول لك هذا جابر بيت سلام لك الله ونسخة ونسخة رخر سخن بروي عمر تتسجل جابر مسخي وستدرس يبكي حتى إحنا نخرجنا نفرض غير كرسوس من تنا معلم من الناس سمع سلوس كدوس ماكن سلوس كدوس تسكال تملاخي ودنجل مريم دسي بلكي እግዚአብሔር መሳኺና ፍቅሮ ኢየሱስ ክርስቶስ ምንታና ማለት ለምንና ንስሉስ ቅዱስ አብን ወልድ መንፈስ ቅዱስ እንግብር ምስጋና ንግባለ በኩሉ ሰዓት ዘላለም ዓለም አሜን። እግዚኦ وقويتان እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻ ንጹሓን ሐዋርያትካ ነዚ ንስኻትኩም እትርእይዎ ዘለኹም ብዙሓት ነቢያትን ጻድቃንን ክርእዩ ደልዩ ግና ኻይራዩ ነዚ ንስኻትኩም ሰምዑ ዘለኹም ክሰምዑ ደልዩ ግና ኻይሰምዑ ናታትኩም ግና ዝርያ ዘለዋ ዓይንትኩም ሰምዓ ዘለዋ እዛንኩም ብጻድን ዝበልካዮም ንዓናውን ከማታቶም ቃል ቅዱስ ወንጌልካ ብጥባት ክንሰምዕን ክንሰርሕን ብጸሎት ቅዱሳን ብቕዓት ግበረና ወንጌል ቅዱስ ይረስ ለሰምዐ ወንጌል ቅዱስ እግዚአብሔር አምላኽና ብሞት ንዝቐደሙን ዓርፎም ንዝሓመሙን ብቕልጡፍ ሓዊዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሃኒት ናይ ኩልና መተንስእ ንስኻ ስለ ዝኾንካ
نعم مسجانا خباري من قرب لنا لم كل ساعة زلالة معلم ونسجد واستمكان هبقوم اجزينا تنس اجزيو استعرفتك أنت وتابوت مقدسك مزمور داويت 232 قطري 6 إنه بزعباء أبي إفراتا سمعنا أمرر يعرخبنايا نما حدرو نقطو أمرقز أقرو نسجد وإግዚአብሔር ንስኻን ታቦት ኃይልኻን ተንስእ ናብ ቦታ ዕረፍትኻ ነዓይ ወንሰግድ ውስተ መካን አብቆመ እግረ እግዚእነ تنسى إكزيو واستعير فيك أنت ودعوة مقدسك أبقوم እግረ እግዚእነ ተንሥእ እግዚኦ ውስተ ዕረፍትከ አንተ ወታቦተ መቅደስከ ونسجد مكان أبقوم زينا تنسى إكزيو أنت ودعوة مقدسك ونسجد مكان أبقوم እግረ እግዚእነ ተንሥእ እግዚኦ ውስተ ዕረፍትከ አንተ ወታቦተ መቅደስከ እግዚአብሔር አምላክና በሁሉ መንፈሳዊ በረከት ንኩልና ይባርከና ንቀድሰና ኩሉ ሰዓት በምፍራም ምቅጥቃጥን ዘገልግልዎ በብሰዓት በብግዚእ ንዘመስግንዎ መላእክት ሕብረት ዘለዎ ይግበረልና ለምን ኩሉ ሰዓት ዘለዓለም ዓለም አሜን። እግዚአብሔር አምላክና መድኃኒና መፍቀር ሰብ ቅዱሳን ደቀ መዛሙርትኻ አገልገልትኻ ንጹሃን ሐዋርያት ክሳዕ ወሰን ዓለም ሰደድካ ምስኻ ኢኻ
ናይ መንግስትኻ ወንጌል ክምሩን ክሰብኩን ኣብ ውሽጢ ህዝብካ ዘሎ ኩሉ ደውየን ኩሉ ሕማምን ከሕውዩን ካብ ዓለም ነበረ ዕቡቕ ምስጢርካ ክምህሩን ዝለኣካዮም ንስኻ ኢኻ ሕጂኻ ጎይታናን ኣምላኽናን ብርሃንካን ፅድቅካን ለኣኸልና ናይ ልብናን ናይ ሕሊናን ዓይንታ ብርሃንና ቃል ቅዱስ ወንጌልካ ብጥባት ክንሰምዕ ዝበቃዕና ግበረና ከም ሰማዕናዮ ክንሰርሕ እምበር ክንሰምዕ ጥራይ ኣይኹን ኣብ ክንዲ 1 30 60 ሚእቲ ሰናይ ፍረ ህይወት ነኽበር ባርኸና ናይ ህዝብኻ በሳኺ ተሓድግ ንመንግስተ ሰማያት እውን ዝተዳለና ክንከውን ሃሌሉያ ቁሙ ወአስምዑ ወንጌል ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ كل ጊዜ ቅረብ على أملاخ يغيبلنا بحق وانجيل يقومنا صدق الله يمر يعدلنا سمعنا يبقعنا كل 1 30 60 مئتي سناي فرغ نبر እግዚአብሔር አምላኽና ይባርኸና መዓቱና ምሕረት ቁጥዑና ብትዕግስቲ ይመልሰልና ወእግዚአብሔር አምላኽና ብዓለምና ደሜን ዘሎ ሕማም ድማ የልዕለልና እግዚአብሔር አምላኽና እንደዝሓመሙ ፈውሶም ዝደኸሙ በርታዕዮም ተምታሽሮም ዘሎ ፍትሐዮም ልብ ዝጨረከኑ አርሃር እግዚአብሔር አምላኽና ፍቅርኻን ሰላምካን አውርደልና በል አቡነ ዘበሰማያት ኣብ ሰማያት ትነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዓይነት እንጀራና ሎም ሃበና ንሕና ንወደልና በደሎም ከም ዝሓደግናሎም በደልና ነብሰና ሕደገና ካብ ኳልዕነና እምበራ ፈተና ይደድወና መንግስትን ሓይልን ክብርን ዘለዓለም ናትካ ይማን ወቅትት ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕድና ከደንገብ ስጋኹም ድንግል ኢኻ እግዚአብሔር ጎይታ ሰላም ለክለኹ ንስኻ በለስ ብርኺ ረኸር ስኹም ብርኺ ወእምነ ዘጸጋ እግዚአብሔር ምሳኺ ወስዲ ደስ በልሲ ሓጢአትና ንሓደልና የሱስ ክርስቶስ ወንጌል መንግስተ ሰማያት መንግስቱ ጽድቅን ተበስር ዘወፍየን ወፍየካ ኣለኹ አውሎጂዮስ ኢየሱስ ክርስቶስ ወዲ ያው እግዚአብሔር ናይ ጎይታናን መድኃኒናን ኢየሱስ ክርስቶስ ሐዋርያን አገልጋለን ዝኾነ ካብ ወንጌል ሉቃስ ንገር ቃል ባርኸን ክብሪ መንግስቱ ክብርን ምስጋናን ይግባእ ኩሉ ሰዓነ ዘለዓለም አሜን። ወንጌል ሉቃስ ምዕራፍ 24 ካብ ቁጥሪ 13 9 نوخ أبدا معلتتيا كلت خباتاتهم كاب يروساليم سوسا ستاديوس زمرحقا يماوس نابت بحال عدي يخدون برو نستاتم كا بتزخونه كله نجر نحد حدهم يزراربون برو خنا دما كزراربون كما رامرون كلو يسوس بعلو قريبو مساتاتهم كده كللي وغنا اعنتم تسويرا نبرا نسو دما إذا ناخدكمن ناغوهيكمن نحدحدكم تزاربوا زلوهم سي زرباس انتايو بلوم حدا خباتاتهم قلب ازسمو بزن معالتات زياتن نزي ابي يروساليم زغونه نجر زيت فلسي نسخا بينها دو او اغاشا اخا يدو ملسلو نسخا ويتاي انتايو بلوم نساتم بلوو إذن يسوس نازراوي نجر أبكر ما أملاخ كل أملاخن كل حزب بجبرن بقالن
كالي نبي زنبرين سبعي ሊቃውንቲ ካህናትን ዓበይትን ናብ ፍርዲ ሞት ሓሊፎም ከም ዝሃብዎ ከም ዝሰቐልዎን ንሕና ግና እቲ ንእስራኤል ዘድሕን ንሱ እዩ ኢልና ተስፋ ንገብር ነርና ምስናይ ዝኩሉ ከዓ እዚ ካብ ዝኸውን ሎሚ ሳልሰይቲ መዓልቲ እያ ግናኸ ካባታትና ኣንስቲ ናብ መቃብር አንጊህን ነበራ እሞ ኣስተንከራና ስግኡ ምስኣና ከዓ ህያው ምዃኑ ዝነገርዎን ራእይ መላእኽቲ ከም ዝረአያ መፅየን ነገራና ካባና ገለ ሰባት ናብ መቃብር ከዱ ከምቲ እተን ኣንስቲ ዝበልኦ ኮይኑ ረኸቡ ንዕኡ ግና ኣይረኣይዎን ንሱ ድማ ኣቱም ነቢያት ብዝተዛረብዎ ኩሉ ንምእማን ልቦም ዝደንጎየ ዓያሹ ክርስቶስ ዝሓሳረ መከራ እዚ ክፀግብ እሞ ናብ ክብረቱ ከኣቱ ናይ ግድድ ኣይኮነን በሎም ካብ ሙሴን ኩሎም ነቢያትን ሒዙ ከዓ እቲ ብዛዕብኡ ኣብ ኩሉ ፅሕፈት ዘሎ ክትርግመሎም ጀመረ ናብታ ዝኸድዋ ዘለው ዓዲ ምስ ቀረቡ ከዓ ከም ዝሓልፍ መሰለ ንሳቶም ግና መሲኡ ፀሓይውን ሓሪባ እያ እሞ ምሳና ሕደር ኢሎም ተጋደልዎ ንሱ ከዓ ምሳታቶም ክሓድር ኣተወ ኮነ ድማ ምሳታቶም ኣብ ማኣዲ ምስ ተቐመጠ እንጀራ ኣልዒሉ ባረኸ ቆሪሱውን ሃቦም ሽዑ ዓይንቶም ተኸፍታ እሞ ኣለለይዎ ንሱ ግና ካባታቶም ተሰወረ ንሕድሕድዶም ከዓ እቲ ኣብ መንገዲ ክንዘራረብን እተን ፅሑፋት ክትርጉመልና እንከሎ ደግዳ ልብና ይነደልና ይነበረን ተባሃሉ ካብ ኦሪትን ካብ ነቢያትን ሓንቲ ቃል ካብ እትወድቕ ሰማይን ምድርን ክሓልፍ ይቐልል ንኣምን ቃል ቅዱስ ወንጌል ጎይታናን ኣምላኽናን መድሓኒናን ኢየሱስ ክርስቶስ ካብ ሞታት ድሕሪ ምትንስኡ ናብ ሰማያት ቅድሚ ምዕራጉ ንሃዋርያ ዝነገሮም ካብ መፅሓፈ ጀዳን እዚ በረኸቱን ምሕረቱን ምስ ኩልና ህዝበ ክርስቲያን ይኹን ምስቶም ኩሎም ዝሓመሙ ምስቶም ኩሎም ኣብ ቤት ማእሰርትን ኣብ ፀቢብን ዘለዉ ምስ ኩሎም ህዝበ ክርስቲያን ንኩሉ ሰዓት ንዘለኣለመ ዓለም ቅዱስ ቅዱስ ማርያም ቅድስት ተሳለነ ቅዱስ እግዚአብሔር ቅዱስ ሕያው ዘይመውት ተጠምቀ በዮርዳኖስ ወተሰቅለ ዲበ መስቀል ተሳለነ ቅዱስ እግዚአብሔር ቅዱስ ሕያው ዘይመውት ተንሥአ እሙታን መሳለስ ዕለት ዓርብ በስብሐት ዘሰማያት ወነበረ በየማናሁ ዳግመ ይመጽእ በሰማያት ይኰንን ሕያዋን ሙታን ተሳለነ እግዚኦ ስብሐት ለመንፈስ ቅዱስ የዜኒ ወዘልፈን ወለዓለመ ዓለም አሜን ወአሜን ለይኩን ቅዱስ ስሉስ ሕያው ተሳለሁ ለእግዚአብሔር ያሉ ምስለ ኩልክሙ አየኩትዎ ለአምላክነ መድሕን ነብስና ንዝኾንካ ንዘይትልወጥ ንዓኻ ናብ መሰረት ጥበብናን ዓቀብ ኣልባብናን ዓይኒ ልብናና ዘብርሃቐልና ፀልማት ሕሊናና ናርሕካ ብናትካ ኣእምሮ ዝኸለልካና ንስኻ ኢኻ ነቲ ንጥፍኣ ዝተወፈየ ናይ ጥንቲ ሰብ ብመስቀል ወድኻ ልሓንካዮ ብዘይጠፍኻ ስሕተታጠፈ ብትእዛዝካ ድማ ተተታጠፈ ነቲ ዝጠፍአ ደለኻዮ ብሞት ወድኻ እንተበጀኻዮ ኦ ጎይታ መንዲ ዝንሕና መረትካ ነመስግነካ ኣለና
ንሴፍሃገ እግዚኦ ጎይታ ንውድሰካ ኣለና ሊቃነ መላእክት ብዘይቋርጥ ምስጋና ማህሌት ኩሉ ሰዓት ዘመስግኑኻ ጎይታ ዛጋዝቲ ባኮቴትን ብማህሌትን ኩሉ ሰዓት ዘመስግኑኻ ናይ ክብሪ ምስጋና እዩ ቅድም ምሳኻ ዝነበረናትካ ቃልናትካ ምኽርናትካ ጥበብናትካ ምብፃሕን ዝለኣካ ዓለም ከይተፈጥረ ምሳኻ ህሉ ዝኾነ ውወት ባህር ሰብ ንመድሓ ምስጋ ዝተገልፀ ቃል ከባርዕቲ ሓጢኣት ሓላ ዘውጣና ወድኻ ፍልኻን ጎይታና ኢየሱስ ክርስቶስ ስለዚ ጎይታ ንሕና ባለትካ ንውድሰካ ኣለና ንውየድም ስእከ እግዚኦ ወሃቢ ወት ጎይታ ንዓኻ ካብ መዓመቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና ነፍሲ ትሑታት ዝርኢ ንጭኑቕ መንፈስ ሸለል ዘይበለ ነቶም ዝተሰዱ ዝቕበሎምን ዝረድኦምን ነቶም ኣብ ረግረግ ሓጢኣት ተዋሒጦም ዝሳቐዩ መድሓኒ ንጥሙያት ዝሓሊ ንግፍዓት ዝውቀለሎም ዓርኪ ምእመናን ንጻድቃን ዝምስክረሎም ንንጹሓን ምሕደሪኦም ብፅርቂ ንዝፅውዑ ወሰማዒ ንመበለት ከዳኒ ንዘኽታማ ዝኣሊ ነታ ምዕራፍ ምስጋና እምነቱን ጉባኤ መንፈስን ሃብቲ ፀጋን ሓይልን ክትከውን ዝተኸላ ቤተ ክርስቲያን ቁልዕ መራሒ ዝህብ ጎይታ ከይዕረፍና ኩሉ ሰዓና እናወደስና ብኡ ኣምሳል መንግስትኻ ብልባትና ንፈልጥ ኣለና ባኻ ምፍቅሮ ድሃን ጎይታና ኢየሱስ ክርስቶስ ብኡ ምስጋና ጽንዓትን ዘለካ ለምን ኩሉ ሰዓን ዘላለም ዓለም በእንቲአከ ወበእንተ ፍቁር ወልድከ እግዚእነ ኢየሱስ ዘቦቱ ለከ ስብሐት ለዓለመ ዓለም ስብሐት ለአብ ለዛን ካህንም ከወልድዋ ስብሐት ለወልድ ዘፈወሰንም ጽኑዕማ ስብሐት ለመንፈስ ቅዱስ ለዘሐወፀነ ማርያም በችላነ ቃሉ በስሉስ አካሉ አማኑኤል ስሙ ማርያም ወላዲቱ መሐር አምላኽ ይመሐረና ለባህል አምላኽ ይቅረይ በለና ሰላም ከምዘው ዓለ ሰላም ይሕድረና ወጎይታ ውስነትካ ይዕዝዘልና ሕማምና ፈውስ ድኻምና በርቲዕ ጎደለና መልእ ከፍ ቃልካ ወፂና ብፍቃድና ዝኸድና የኽሉ ይቕረብ ሃሊኻ እሞ ይቕረብና እግዚአብሔር አምላኽና ብዘይካ ኸድ ንፈልጠልና ንሞጥሪትካ ግበረና ወጎይታ ነዚ ብዓለምና እንጸላሊ ዘሎ ሕማምን መከራ ንስኻ ጥራይኻ ኽታሊ ትኽእል እሞ ናባኻ ንጠርዕ ናባኻ ንእዊ ናባኻ ንምህለል ኣለና ወእግዚአብሔር አምላኽና እዚ ናይ ፈተና ሰዓት ከተሕፅረልና ንልምነካ ኣለና ብዘይካ ኸኣልን መሓርን ዋላ ሓደ ከም ዘይብሎ ዛ ሰዓት እዚኣ ኩልና ፈሊጥና ኣለና እግዚአብሔር አምላኽና ናባኻ ዝጥምታ ይዕንቲ ናባኻ ዝሰምዓየ እዛን ናይ መንፈስ ዓድለና ምስተውዓልካ ሃበና እግዚአብሔር አምላኽና ኣብ ከኣልነትካ ኣብ መሓርነትካ ኣብ ትርህሩህ ባሪኻ ክንዕቆብ ሰላምን ዕረፍትን ህይወትን ኮነልና ድማ እግዚአብሔር አምላኽና ነዚ ምስተውዓልካ ዓድለና ወጎይታ ነቶም ኩሎም ሓሚሞም ዘለዉ መሓረሚትካ ምሕረት ዘርግሕ ነቶም ዝዓረፉ መንግስትኻ ውርሶም ንዝሓዘሉ መፀናንዕ መንፈስካ ስደደሎ እግዚአብሔር አምላኽና ነቶም ኣብ ፍቆድ ቤት ማእሰርቲ ንዘለዉ ኣብ ኩሉ ዓለም ናብ ሃገርና ድማ እግዚአብሔር አምላኽና ወቃዊ ሰንሰለቶም በቲኽካ ሓራውፃ እዮም ወጎይታ ንስኻ ጥራይኻ ክትዝንኖም ትኽእል እሞ ነቶም ኩሎም እናብሩ ዘለዉ ቤተሰባት ድማ እግዚአብሔር አምላኽና ለድኤትካ ከተፍስሰሎም ፅንዕናኻ ክትቦም ንልምነካ ኣለና ወጎይታ ኩሎም ኩሎም ውስነትካ ይተቋርፀና ብፀሎት ኣዴና ቅድስት ማርያም ኩሎም ቅዱሳን መላእኽትን አማላድነትን ተራዳእነት ኩሎም ቅዱሳን ካና ኣይትፈለየና ወጎይታ ካብ ፍጥረት ዓለም ጀሚሮም ምስቶም ዘስመሩኻ ኣብቲ ናይ ድሕነት ደንበኻ ንዝኣተው ምስኣቶም ብፀሎቶም ዘንብረና ከምቲ ንሃዋርያ ዝመሃርካዮም ፀሎት ኣብ ሰማያት ትነብር ኣቦና ነፅዋዕካ ኣለና ሰማያት ትነብር ኣቦና ስምካ ይቀደስ መንግስትኻ ዋልካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎም ሃበና ንሕና ንዝበደልና በደለን ከምዝሓደግናሎም በደልና ኣብ ሰማይ ሓደገና ረቢ ዓልሕና እምበራ ፈተና ይተትወና መንግስትን ሓይልን ክብርን ንዘላለም ናትካ ይማንዩ እግዝእትየ ማርያም ምና ቅዱስ ገብርኤል መልኣክ ሰላምታ ሰላም ለኩለኹም ሕና ኸደንግል ስጋኹም ንግል ያደ እግዚአብሔር ጎይታ ሰራዊት ሰላም ለኩለኹም ንስኻ በንስ ብረኸብስቦም ብርኽ ይሁኦም ንተጸጋ እግዚአብሔር ምሳኺ ይሁኦ ብዚ ድረስ ይበል ሓጢአትና ካርገና ናፈቁ ኢየሱስ ክርስቶስ ምንታና ምሕን ለምንልና አሜን እግዚአብሔር አምላኽና ተመስገን ይሁን በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን ክቡራን ህዝበ እግዚአብሔር ኣብዚ ዘለኹም ከመይ ኣለኹም ከመይ ቀኒኹም ከመይ ውዒልኩም እግዚአብሔር አምላኽና ቅዱስ ፍቃዱ ኮይኑ ካብዚ ስለዚ ነመስግኖ ግን ካብዚ በመረኸበ ብዙሃን
كم لمادنا كم سرعتنا كم امنتنا افتقدسته بحبار تقابئنا قص نقص ناترانا دمسنا نتسامع معنا دمس املخنا نسمعنا نمسكن له ساعات يا بنا እግዚአብሔር املخنا عزيز صحنا كبر المسغنا نعيقون انه نس وفقيدو حجون بخمس خنرخب اخيلنا امو سلازون نمسغنا نزي ابا علمنا صلالي زلو حدقه خات معلت حماق زينا منبر تعم زينا زي تسمعنا ناخذ زخيد منبر نارها زي كيد معناته ايد محرز سلازي زرقح قويتا نلمن نمو ايد كايد محرز زرقح نعخا تراي كم زكالك حديث الله مقويتا كم قدمتا كم بحريخا ايتشكنلنا رهرهلنا إلنا نبي እግዚአብሔር አምላኽنا نقرب نلمنه لو مكن نحنا ህይወትና ናይ ፈተና ሰዓት እሞ ኣብ ተስፋ ምቑራጽ ኣብ ቀቢጸ ተስፋ ከይንህሉ ንድሕሪት ከይንምለስ ካብዛ ዝተነበተልና ወንጌል እሽተይ ሓንቲ ቃል ከብል እሞ ተስፋ ሓቢልዎ ክምህረና ምንቲ ናብ መምህር ሰመርኣብ ክሕልፈኩም እዩ ንሳ እንታያ እቲ ቅድሚ ስቕለቱ መሳኣቶም እናተመላለሰን ከሎ ዝነበሮም ዝነበረ ክኸውን ምዃኑ ብድሕሪቲ ጸልማት ሰዓት ድሕሪት ናይ ስቕለትን ሞትን ናይ ጎይታ عوتن تنسأن بالصلاة هوتن كم زلو تنقيرهم كنسوس نزي رشي عمو يوم ندحريت كابتا مدر تسفى هبا خصان حوز عززهم وسيمسي نابي اما هوس خلو تسفى أوريصهم نحناس تسفى نقبر نيرنا تبلقال هزياقات عليتيا بقبرن بقالن ومن نيرو نإسرائيلن نقول عالمن دحنات كجبرنا تسفى نقبر له زنبرنا نيرنا برحجي يلهان مالجي أملاخنا محارم مخانو أملاخنا كل زغير مخانو أملاخنا نعرفتي صورنا نتصور نسلامنا رجعنا زحلف منفسو ذهبنا سلامي يحدوركم زبلنا أملاخ مخانو كاين رسعو بذا سعزيا نتي ناي تسفى قالاتو نتي ناي دحنات قالاتو سمعنا أبتات حزب لنا هنصنح راس عزي عند يكون الله كله كم تتريو أبقى جزها خنكا أبقى جزها خنكا جن مدرك متسا تكوني بالله نتايدا نقول ذكشنا أنت سينا أملاخنا تذكرنا نسخار دايخا موداتان مجمرتان موداتان تفلتو نسخات رايخا نزخا يحصل لنا زناي فتنا ساعات باروتكا خين حلل تسفى خين قرص كاين ودق كاين بركه زين خلو صورة يسكمنا نيمو أنتم تسعوا صار زخبركم قد انتايلو نهباين بخارفكم زنا يوقسا قال زي خينا سمعوا خنت انتقال لنا أنتم عياشو نبيات مزحفت موسين نبيات بزبلوا قال نمسمع لبهم زدهم وي كاين بها أملاخنا محاري أملاخنا أبوتي يزلو أملاخ انت اللي خازبل قال كبيوتنا خوص يقولون الله أبوتو أملاخ يخيل يخمحرنا فقادون تخينو فقاد يكون نبلمو እግዚአብሔር አምላኽና ስለቃሉ ተነይኹን ከምቲ ኣብ መወዳእታ ንዓግድን ምሳና እቶይሎም ዓዲሞም እሞ ይዕንቶም ዝኸፈተሎም ሎሞ ንሕና ይዕንትና ይኽፈተልና ንዓ ምሳና ኩን ኣብዛ ናይ ፈተና ሰዓት ብዘይካ ክሳግረና ዝኽእል የለን ነዚ ጸልቢትና ዘሎ ሕሊናን ኩሉ ንስኻ ጥራይኻ ክተብርሃልና ትኽእል እሞ ምሳና ኩን نقول እግዚአብሔር አምላኽና ስለቃሉ ተመስገነ ይሁን ፈውሰ ምህረት ይውርደልና እግዚአብሔር አምላኽና መስኩልና ይሁን ክብር ምስጋናና አምላኽ ይሁን በስመ አብ ወወልድ ወመንፈስ ቅዱስ አሐዱ አምላክ ስድራ እግዚአብሔር ከመይ ውዒልኩም ፍርሕ ፈጣሪና ድራር ዕለት ዝኾነ ጸሎተ ሰርክ نساتف زفقدلنا لعل بحري فتارينا ناي بحري مسغانا نبصحيو امين كلهم نزي اغلغلوت قدس بيت ክርስቲያን ابغزاهم كونكم تكاتاتلو زلهم سدرا እግዚአብሔር نسمع قال 30 60 100 سناي فريلنا امين بزي ساعات الزين كلهم اب حمام نزلهم فواسي دويان እግዚአብሔር فوس ምህረት يوردلكم امين بزي ساعات زي اب سببان اب شجر نزلهم እግዚአብሔር رهوان عفتن مثلنا عنيحكم امين نقولهم توم ان عچنكن امقهن زلوها
ናይ ሓርነትን ናይ ናጽነትን ኣምላኽና ሓራን ናጻን ይበሎም ንኩሎም ተቦሞት ስጋ ዝተፈልዩና ዘለዓለማ ዕረፍቲ ገነት መንግስተ ሰማያት የውርሰልና ንዓና ከዓ በዚ እዋን እዚ ከምቲ ኣቦና ክገልጹልና ጸንሑ ተስፋ ንገብር ነርና እናበሉ ተስፋኦም ኣብ ተጸንቀቐሉ ግዜ ማእኸሎም ተረኺብሎም ስለዚ ኣብ ቤተ ክርስቲያንና ኣምላከ ነዳያን ረዳኤ ምንዱባን ኣምላኽ ድኻታት ነቶም ዝተሸገሩ ትረድእ ንሕና ሃብየ ከተማ ህጸነ ኣምላከ ነዳያን ወተስፋ ቅቡፃን ነቶም ተስፋ ዝቐበፁ ተስፋ ትኸውን ኣምላኽ ነዳያን ንዓኻ ናባኻ ተወከልና ነቶም ዝሓዘኑ ትናዝዝ ናባኻ ተወከልና እናበለት ጸሎት ሰሪዓቶ እሞ ተስፋና ምሉእ ክኸውን እግዚአብሔር ይደግፈና ከናይ መወዳእታ ዛዛሚት ኣቦና ዝተቐስዋ ኣዒንቶም ተኸፍተሎም እሞ ኣለለይዎ ወንጌል ሉቃስ 24 ቁጥሪ 31 ኣዒንቶም ተኸፍታሞ ኣለለይዎ እግዚአብሔር ካባና ዝደልዮ ዘሎ ኣዒንቲ ልቦናና ክኽፈት እሞ ፈጣሪና ኸነለሊ ኣዒንቲ ልቦናና ክኽፈት እሞ ድኻምና ኸለለሊ ኣዒንቲ ልቦናና ክኽፈት እሞ ሓጢኣትና ኸለለሊ ንምንዛዝ ክጥዕመና ኣዒንቲ ልቦናና ክኽፈት እሞ ትዝሓለፍናዮ መገዲ ንፈጣሪና ዘይሕጉስ ንዓና ዘይረብሕ መገዲ ንዑ ዳግማይ ከነዕርዮ ኣዒንቲ ልቦናኦም ከፈተሎም እሞ ኣለለይዎ ኣዒንቲ ልቦናና የፈተልና ናብቲ ዝጠቕመና ኸነልያዊና ኸነደሊ ኣለለ ዝኸመይሉ ኾይኑሎም ናብኡ ኤማሆስ ከለዉ ክልተዮም ሓደ ቀለዮጳይ ሓደ ከዓ ሉቃስ ወንጌላዊ ስለምንታይ ዳ ዘይተጠቕሰ እንተዳልና እቶም ናይ እግዚአብሔር ሰባት ኣነን ንዓይን ዝብል ኣብ ሕሊንኦም ኣውፅኦሞ እዮም እዩ ስለዚ ኩሉ ግብረ ሐዋርያት ክጽሕፈልና እናበለ ይጽሕፍ ማለት እዚ ከዓ ካብ መንፈስ ቅዱስ ተማሃርዎ ናይቶም ቅዱሳን ስራሕ እዩ ዮሐንስ እቲ ጎይታ ዘፍቅሮ ወደ መዝሙር እንዳበለ እምበር ኣብ ወንጌሉ ሓንቲ ግዜ እውን ሽሙ ኣይጠቐሰን ሐዋርያ ጳውሎስ ሳልሳይ ሰማይ በፂሑ ምስ በጽሐ ኣነ ሳልሳይ ሰማይ በፂሐ ነታ ኣነ ዝብል ቃል ከይብል ምእንቲ ሓደ ሰብኣይ ሳልሳይ ሰማይ ገነት ከም ዝበጽሐ እዩ ስለዚ ኣነ ንዓይን ዝብል እዩ ንዓለምና ዘሸግር ዘሎሞ ኣነ ንዓይን ገዲፍና ኣምላኸይን ንኣምላኽናን ክንብል እግዚአብሔር ይደግፈና ክኸዱ ከለዉ እቲ መገዲ ብዛዕባ እቲ ኣብ ቀራንዮ ዝተፈጸመ ውዕለት ይዛረቡ ነይሮም ብዛዕባ ካልእ ዕላል ኣይተዛረቡን ዘይጠቅም ዕላል ኣይተዛረቡን ብዛዕባ እቲ ኣብ ኢየሩሳሌም ኣብ ቀራንዮ ዝተፈጸመ ምድሓን ይዘራረቡ ነይሮም ኣብ ሕጊ ሙሴ ኣብ ዘዳግም ምዕራፍ 6 ከዓ እመሂ እንዘትነቅህ ወእመሂ እንዘትነውም ወእመሂ እንዘትሃውር ወእመሂ እንዘትቀውም ይትርሳዕ ተዘክሮተ ስመ እግዚአብሔር ኣምላክከ ክትከይድ ኮለኻ ኾነ ኮፍ ክትብል ክትድቅስ ኮለኻ ኾነ ክትስእ ስም እግዚአብሔር ኣምላኽካ ኣይትረስዕ ዝብል ተጻሒፉሉ ካብኡ ጀሚሩ ኣብ መዝሙር ዳዊት ምዕራፍ 1 ንሕጊ እግዚአብሔር ለይትን መዓልትን ዝመራምሮ እዩ ስለዚ ብዛዕባ ቃሉ ይዘራረቡ ስለዝነበሩ ኣብ ማእኸሎም ተረኺቡሎም ሕያው ቃሉ ክልተ ወይ ሰለስተ ብስመይ እንተተኣከብኩም በቲ ትልምኑ ከዓ እንተሓበርኩም ኣብ ማእኸልኩም ኣለኹ ኢልና እዩ ኣበሳና እንድኻምና እንፈልጦ እኳ እንተኾና ስለቲ ዝመሓለል ቅዱስ ኪዳን ኢሉ ኣብ ማእኸልና ከም ዘሎ ንኣምን ኣብ ማእኸሎም ተረኺቡ ከም ዘይፈልጥ ኮይኑ እንታይ ደኣ ትብሉ ኣለኹም እዩ ስለዚ ንሳቶም ትውሽጦም ዘሎ ኩሉ ነገርዎ እዩ ምስኣቶም እንዳዓለለ ተዓዶም በጽሕ እሞ ከም ዝሓልፍ መሰለ እግዚአብሔር ነስተውዕለሉ ከም ዝሓልፍ መሰለ كحلف لي كونن مسيجن كم زحلف مسألة ناتهم سناي فقط دليو ناتهم تقبلنت قشة دليو فقادهم كوننلو كم زحلف مسألة لومي بعين كم بعهاتكم بعين بعهمن
كم زحلف يمثلالو مدحانيناي سلازي انت يعملومو صحاي عريبا مريت كامسيمو بقدي مسانا حدر حزب እግዚአብሔር ደጋጊምና አስተንትን ነብሎሞ ደጋጊምና ነግሞክሳ አየሞ ዘን እንስሳታት እግዚአብሔር ዘዓደሎም በተፈጥሮ መክሱዕ ዝበአል ስርዓተ መሕቀቅ አለ መግብል ለወን ነተዘድልየን ዝጠቅመኒ ሐቂቀን ውሽጪ ከእትዎ ነተዘድልየን ነገር ከአብሒፈን በመክሱዕ ንደገኽ ጉሕፎ እዚ ጸጋ ዘለወን ንዓናኻ ነተዝጠቅምና አስተንቲና ክንውሕጦ ነቲ ዘይጠቅመና አቱፍ ክንብሎ እግዚአብሔር ሰሪዕልና እንታይ የሚለሞ መሬት ዓሪብዩ ፀሓይ ዓሪባ መሬት መሲሞ በአና ይተሕለፍ ብግዲ ስለዚህ መሬት ዓሪብዩ ጉዳይና ዓሪብዩ መደባትና ሁሉ ይፈርሳሎ ንሕና ዝሓንፀፅናዮ ንሕና ዝመደብናዮ ናይዚ ዓመት ናይዚ ግዜ እዚ ስራሕቲ ሁሉ ይዓንሎ ህይወትና ይዓንሎሞ وأملاخ مريت يعربالو عدمينا يودالمو لومي بقدنا بوشنا تحلف بجزانا تحلف بعدنا تحلف بعلمنا تحلف قدي كنبلو زابير يدلل وحجي سلازي زابير مسجن قد مسبلو مسأتو ما عدي تقمتي كم ترى قاشا خوينو أما أخلوم تقمتمو نقبي على العلو باريخو قريسو هابون شعو عينتم تخفتامو على ليول لومي عينت البونانا يخفتلنا زابير من اللاي عبنا قريب تنحياو تاباقي وانجلاوي قدس يوحنس معرف عسرته بحري نايتن قدسان باقي خجلس كله انتاي للو دمسي نايت تغلا يلليامو كابو يقلباي مهدام طراي يكونن مرحق طراي يكونن قلبا اتوم بزعبا انسساتو مكرو زلكم مقلاب انتاي مخانة تفلتوكم ما صديقكم دمسي تتخلا يلليامو كابو يقلبا دمسي تحياواي باسا يسمعمو يسعبو لومي عين تلبونانا خفت نفتارينا خنا لليون تخينو كلتا نقر يدليناي دمس سيطان كنا للمو خمتي ايكو هاريا زبلنا كابو خنهدم صلي ناي سيطاني حميت ناي سيطاني سسعتي ناي سيطاني بصايكا مقدا ناي سيطاني كل تسرح سيطان على ليها من صاق مالتي دمصي تخلا يلليامو كابو يحدما نتحياواي غواسها دمصو يلليامو يسعبو عينتم تخفتامو على ليوي لومي استقمنا خنللي لومي دمس فتارينا خنللي لومي دمس نسحان دمس تسفان خنللي لومي دمس حقي خنللي እግዚአብሔር ነዚ ጽዋዕናሎ አብራ ዮሐንስ ነቲ ዓይኑ ዓይሩ ዝነበረ ካባይ ኩሕሊ ወሰድሞ ዓይንኻ ተኳሓል ሽዑ ክትሪኢኻ ዓቢ ምስጢር ዘለዎ አርእስቲዩ ዓይንቶም ተኸፍታሞ አለለይዎይ በሐቂ ከነለሊ እግዚአብሔር ጸጉ ይብዝሐልና ጽኔልኩም ስለሰማዕኩም ንክትገብርዎ ጸሎት ኩሉ እግዚአብሔር ይስማዕኩም ስለቃላቱ እግዚአብሔር ዝተመስገነ ይሁን ሰላም ለይቲ ይግበረልና ቃል ህይወት ይስማዕና እግዚአብሔር አምላክና ተመስገነ ይሁን ስለቃሉ አሜን ወእግዚአብሔር አምላክና كل جزية خنا لليو يدلينا كبنا كنت في اليو يفلتن نحنا قالبو يدلم بب قوسينا يفلتن أبتبقوا النجار نزاربلو مسانا يحوس لبنا تنكف أبتنا بحماق أبن خدرلو نزاربلو إنما خبانا يرحق مسانا زلا قبي بلو حاتياتكم يو قز እግዚአብሔር ዝኸውለልኩም ይብለና ወይ حاتياتنا قز እግዚአብሔር ዝኸውለልና በርሱስ كل ጊዜ ወጥሩና ባላ መስጠመተይ ንጉስነትና ነሐለዋና ዘይድቅስ አምላኽ كل ጊዜ ዝተግህ አምላኽ ይዘለና ድምፁ ክንሰምዕ ድምፁ ድምፅ ፍቅሪ ድምፅ ሰላም ድምፅ ሓድነት ድምፅ ርህራሄ ድምፅ ምትሕልላይ ድምፅ ንዓኻትኩም
ድምፂ ኣነ ትሕት ክብል እምበር ናይ ትዕቢትን ናይ ጃህራን ናይ ሕማቕ ምፍዳይ ግብርን ናይ መፈለላይን ናይ ዓልየትነትን ኣይኮነን ካብዚ ክንርሕቕ እግዚኣብሔር ይደልየና ኣሎ ኣቶም ዓያሹ መፅሓፍቲ ሙሴን ነቢያትን ዝበልዎ ንምስተውዓል ልቦም ዝደንጉየ ወልብና ደንጉዩ ብጥፍኣትና ዘይስማዓና መከራና ዘይሕመና ምፍልላይና ጥፍኣትና ምዃኑ ዘይርዳእና ንዓመታት በዚ መንገዲ ዝተጓዒዝናስ ገና መንገዲ ኤማሆስ ንኸይድ ምህላውና ዘሕዝን እዩ ሎሚ ግን እግዚኣብሔር እንታይ እቲ ዝዛረብዎ ዘለኹም ናይ መን ረድኤት ኢኹም ትደልዩ ዘለኹም ካብ ሰብ ከቶ ከምዘይትከኣል ርኢና እያ ብዘይክኡ ክረድእ ዝኽእል ከምዘየሎ ግን ንዓግዲ ምሳና ኹን ኣብ ማኣድና ክፍል ባርኸልና ሰላም ካብ ዝሓልና ቀፅሪ ሃገርናን ቀፅሪ ዓለምናን ብሰላም ካብ ምልኣያ ንበል ጎይታ ከዓ እዚ ክገብረልና እዩ ቅዱስ እግዚኣብሔር ኣምላኽና ብፀሎት ሓፍ ንበል ንፀሎት نمسجنك لنا نحن عينا شلل نبلك عشيش نبلك مبر نسخاس وترو نبانا مستمتك قدنا مسجبرك يا خمو لو ممكن عين تلبنا نخفت لنا منع خنا للي نعخنا يبرخت أملاخ ناي محرث أملاخ ناي سلام أملاخ ناي فقر أملاخ ناي حدنة أملاخ نعخنا للي يكمو بزي سلام كسانة هدأت زخان هيوت النب أيت فلينا بس እግዚአብሔር አምላክና ጉዕዘና ሎሚ ካብ ናብ ኤማሁስ ናብ ኢየሩሳሌም ክኸውን መንገድና ክንቀይር እግዚአብሔር አምላክና ረዳአና ወጎይታ ዝሓለፈ ዓመታት ዝኸድናዮ ኩሉ ናይ ጥፍኣት መንገዲ ንጉዕዞ ኤማሁስ ኣብ ፀሓይ ዕራቢ ነይሩ እሞ ሎሚ ኣንፈትና ቀይርና ናብ ኢየሩሳሌም ክኸውን ንስኻ ምሳና ክትብርሃልና እግዚአብሔር አምላክና ምስቶም ዝሓዝኑ ክንሓዝን ምስቶም ዝእሰሩ ክንእሰር مستم زغيو خمغي خندنقصلهم ناتكا بحري خنورس مستم زحمم وخنحمم وخنصلي لهم كبخا فوسن محرتن كننادي لهم እግዚአብሔር አምላክ مستوعلك عدلنا وغويتا نهاجرنا حزبنا نبخا نمعقبهم نبيتسبنا كلهم نبخا نمعقبهم نعلم مرتاد ما يتكاين محرت زرق حلا نلم نكالنا غويتا لومي اب تعبيت دق سباي ترى سلت محاري بحريخ سلت قدس من كايلكا تلمننا صلوت كلهم قدسان مسبوتاتنا قداموت ذات غيو خيداننا ذكرك بعين معرفك تمتنا مستم باخذ دحان قدسانك زسمرخا خب فترة عالم جميرو مستم كنصبر قبرنا እግዚአብሔር አምላክና ወጎይታ ስለኩሉ ተመስገን ሰዓት መዓልት ባሪኽካ خمس ساعات ለይት ድማ ባሪኽካ በሰላም ሕድረና كم تنهار يا زمهر كايم صلوت أب سماعات تنبر ربنا نبلنا سواء كلنا سماعات تنبر ربنا سمكاي كدس مستحات نصح بعد كم تاب سماعكم ما مدري يكون على تنجرانا لما حرنا إحنا نسودلنا بدلهم من سحرنا لهم بدلنا ربسنا حدا قلنا كفار إحنا ننبر فتنا يفتونا ننقصنا حيلين كبرين من العالم ناتكاي ما أمين وقت كي مريم نقدس قبل الملاك سلام لك الله بعنا خلينا وسجاهم نقولي خادك جابر بيت سلام لك الله نسخة ونسبرك في خبر خرج صوب برغي ومن إذا سجل جابر مساقي وبسدرس بركعات يعطينا حد قلنا نقول يسكرسوس من كلام حتى من آمين ويتنان ملحانينان يسكرسوس كهنجي كهنا ودنا بروح مستسر حتى يد مساس أبسا أبوتاتي كهنات اللي أبنات سوتنا نسنا أرجوتنا تنات حتى هذا بس قبل كل زحالة محاركم بس مسخي حلهم بافر منفس كلس كم مسار حتى تفتحكم وزيوم حرنا خصوصا بعسل تبدي معنا إذا حلف يوم حالكم بس مسخي حلهم بافر منفس كلس كم مسار حتى تفتحكم من تقدر مريم حالنا خصوصا بعسل تبدي ناي أب برخت ناي جابير ول فقري ناي جابير منفس قدوس حبرت مس كل خاتكم يخون سلام حدرو سلام لي تكبر لنا جابير الله بس كان برخلي تكبر لنا الله